وطري إيتو إيرترا أب جاف كوينات زبز حيمسل إيتوبيا أب لعل إيرترا كوينات نمو لعزل على تو أقرم مخنات دماغ قلب الصحابة قد أخوين يركم عبيتي معخنا زين عالمنا أب وطري إيتو إيرترا فولي تخرج قبرون تخونم زم كل التحقراتنا بكوينات زعتو انت خوينم زوباك أرنا أفريكا كحمس كأيح بحري أب حدقا دحنة كود كم زخله قمتهم اندان صبار يركبهم من قصد إيتوبيا أب لعل إيرترا ورار نمفصم أد لا يستفها لمدلوات زازيمو كم زركب بترقامي اندات قصيركم حدشت مع بالتات أمونغو إيرتران إيتوبيان انتاي مسلو زبل سفح زبلة نتانا ناباخم كنبدينا سلام تاي رسعنا سلام كم يتصلحو زخبركم من فتوات انتخطاتلتي مدب 7 بلس أمنا لو معنت مدلونا أف قد إيتو إيرترا زر وطرع ملكتنا سفح زبلة صابه ناباخم كنقربينا حابيركم ناصلحو لايك كومنت شير سبسكرايب مقوار كيتسنقوم وتهدراو متفنانة إيتوبيان إيرتران نابزل على بركي بزيحون أب كوينات كمرح كم زخل أب زسق اللوان إيتوبيا أب لعلي إيرترا كوينات كتولع ورار كتفت أمزخلا زي تفرالي كستات اند أغربت ركم بفلاي دمات مالي بملك سبر زينا ببركز زولو معخنا زينا إيتوبيا زي توزع حبريتا كم زملاختم إيتوبيا أب لعلي إيرترا ورار نمفت أمه مقنيات إلش كم زلنا زملاختم اندات بحدد يركم كابزي بتوسخون أبي وشت كلتا معلتات وانا أزازي سراويت مكلخال إيتوبيا زخونة فيلد مارشال برهانو جولان مقتل إيتاماجور شوم سراويت مكلخال إيتوبيا زخونة جنرال أبواوتا دسم ملو مدلونا كنزاز ملنا كنقلتفلنا قلتفنا سقوم تكنوسد لنا زعينتهم تحستوتات مزرقهم كالي قلب الصحابة قد يخوين يركم فلاي كلتيوم جنرالات حزر لكم سراويت مكلخال إيتوبيا بتكنولوجي زيت عجب إزب الفاخراتات كابا عدي صابه نابس مراك فنو تسمي عملهم مزقود تتحيزو تمال استسمع حبريت هادما اتي بمنقست الشعبيات زيت حقزة أصواره ناب فانو انت الأخ أب والدي أب تحت قصر اتنا إزبل حدش حبريت يوم اتي بدقاف منقستي إيرترا كاب إيرترا تبقيسو بدقاف حوحاتنا بكل لمحرا كم زعت وستنقر له أصوار أب والدي أب زركب كيلا أب تحت قصر كم زعت وستقلص انتقون نت أصوار ون كاب إيرترا بدقاف حوحات زعنم ناب كل لمحرا زعته كل تتطرطرون أب تحت قصر كم زعت ومنقستي إيتوبيا قليصلهم نتوما تحت قصر زعتهم كل تا والكسبات بمتقاسون اتعصواره كاب إيرترا كم زمصه ودب حوحات دما دقافيت بمقانه ناب كل لمحرا كسجر كم تكبرم دحر زدما اتي تتقواسي ناب شواربيت بممراح نجوج لفانو لمكفال زعلم مخانو تقليصلهم اتي 41999 نيكلاش تايتم 14000 برينت ايتي 8000 دشقات ايتي بحافش دما 56799 ايت زحزت تشكركاريت ابت حت قصصر ايتي كبل منغست ايتوبيا دحر متقاسم مولو علامه از صبصابزي نيرترا نمورار زعلم كون كم زقل بزحت كجمتو اجديريوم قدم حزي منغست ايتوبيا اب لعل تግራይ ወራር ቀድመ መግፋቱም ሰራዊት ሓርነት ኦሮሞ ህወሓት እንዳደገፈት ሰላም المرغان ኢትዮጵያ ተዘረግላ ዝብል ክስታት በመቅረብ ኣብ ልዕሊ ትግራይ ኩናት ንምውላዕ ከም ሓደ ምክንያት ተጠቂሙሉ መንባሩ ዝዝከር እዩ ብፍላይ ኣብ ክልል ኦሮሞ ሰራዊት ሓርነት ኦሮሞ ዝወስዶ ዝነበረ ስጉምቲ ተጠቃዕቲ ተወለድታ አምሓራ በመግባር ህዝብ አምሓራ ብድጋፍ ህወሓት ዝመውት ዘሎ ህዝቡ ንኽምክትውን ኣብ ጎን መንግስት ኢትዮጵያ ጠጠው ንኽብል ከም ዓብይ ፕሮፓጋንዳ ከተቀመሉ ተራዩ ተናይት ማሊ ኣብ ወልዲያ ኣብ ትሕት ቁጽር ኣትዩ ዝተብሃለ ኣጽዋር ካብ ኤርትራ ዝተበገሰ ምዃኑ መንግስት ኢትዮጵያ ኣብ ዘቕረቦ ክስ ዝተሰምዐ እንትኸውን ዕላማ እዚ ሓበሬታ ወይ ከዓ ድራማ ዝመስል ጸብጻብ ንኤርትራ ንምውራር ዝዓለመ ክኸውን ከም ዝኽእል ብዙሓት እንዳገመቱ ይርከቡ እዚ ከምዚ ኢሉ እንዳሃለወ ድማ ምክትል ኢታማጆር ሹም ሰራዊት ምክልኻል ኢትዮጵያ ዝኾነ ጀነራል አበባው ታደሰ ንውሕ ንዝበለ እዋን ካብ ሚድያ ድሕር ምራቕ ሎማዓንቲ ኣብ ዝሃቦ ርእይቶ ኩላትና ክንዳሎ ይግባም ግዜኡ ዝኣኸለ ይመስል ክብል ርእይቱ ክህብ ተራእየሎም ግዜኡ ብቴክኖሎጂ ዝተሓገዘ ናይ ሳይበር መጥቃዕትታት ዝፍጸመሉ ግዜ እዩ ነዚ ድማ ክንዳሎ ይግባእ ግዜ የብልናን ክብል ክጠቅስ ተራእየሎም بقدم تمالي وانا عزازي سراويت مكلخال إثيوبيا زخونة فيلد مارشال برهانو جولا بتكنولوجي زيت حجزة وتحدراو سقومتي أبزو سددو جزينا زلنا سلازي كنفت نيجبا بزي كن الدراجو يجبا خلال ملقتو كحلف ترايلو كل
ክልቲኦም ላዕሎት ኣዘዝቲ ሰራዊት ምክልኻል ኢትዮጵያ በዚ ልክዕ ክፈጥኑን ክዳልውሉን ዝደለይሉ ጉዳይ እንታይ እዩ ዝብል ሕቶ ድማ ቀልቢ ሰሓቦ ኮይኑ ይርከብ። ምእታው ዝሓዝናዮ ሓድሽ ዓመት 2026 ኣመልኪቱ ኣብዚ ዓመት እዚ ከጋጥሙ ዝኽእሉ ኩናት ዝገመተ ኢንተርናሽናል ክራይሲስ ግሩፕ ኣብ መንጎ ኤርትራን ኢትዮጵያን ዘለዎ ወጥሪ ናብ ኩናት ዘምርሐሉ ዕድል ሰፊሕ እዩ ብምባል ኣብ ሳልሳይ ደረጃ ከም ዘቐመጦ ዝዝከር እዩ። ኢንተርናሽናል ክራይሲስ ግሩፕ ንዓለም ከስግእ እዩ ብምባል ቀዳማይን ካልኣይን ገይሩ ዘቐመጦም ወጥሪ ቬኔዙዌላን ኣሜሪካን እንትኸውን ኣብ ካልኣይ ደረጃ ድማ ኣብ ሱዳን ዝካየድ ዘሎ ኩናት ክጋደድ እዩ ዝብል ግምቱ ዘንጸባርቐሉ እዩ። ኣብ ቀዳማይ ደረጃ ኣቕሚጥዎ ዝነበረ ወጥሪ ኣሜሪካን ቬኔዙዌላን ናብ ኩናት ተሰጋጊሩ ንዓለም ከስግእ ዝብል ስጋት ኣቕሚጡ ዝነበረ ኢንተርናሽናል ክራይሲስ ግሩፕ ብርግጽ ኣብ መንጎ ክልቲኦም ሃገራት ኩናት ዋላ እኳ እንተትውልዕ ካብ 3 ሰዓታት ንላዕሊ ክዘልቕ ኣይከኣለን። ኣሜሪካ ኣብ ልዕሊ ቬኔዙዌላ ስጉምቲ ብምውሳድ ኣብ ውሽጢ 3 ሰዓታት ንፕሬዚደንት እታ ሃገር ዝኾነ ኒኮላስ ማዱሮ ካብ ሓላፍነቱ ኣልዒላ ናብ ኣሜሪካ ክትወስዶ ምኽኣላ ዝፍለጥ እዩ። ይኹን እምበር ካብ ኢንተርናሽናል ክራይሲስ ግሩፕ ግምት ከም ዘይረሓቐ ዝተነገረሉ ወጥሪ ኣሜሪካን ቬኔዙዌላን ብናይ ተኩሲ ልውውጥ ብናይ ወተሃደራት ሞት ተዛዚሙ ሓሊፉ እዩ። ኢንተርናሽናል ክራይሲስ ግሩፕ ኣብ ካልኣይ ደረጃ ዘቐመጦ ወጥሪ ሱዳን ድማ ሕዚ እውን ኣዝዩ ብዝተጋደደ መልክዑ ዝቐጸለ እንትኸውን ናብ ጎረባብቲ ሃገራት ናይ ምልባዕ ተርኡታት ይረኣየሉ ከም ዘሎ እውን ተጠቒሱሉ። ብፍላይ መንግስቲ ኢትዮጵያ ኣብ ኩናት ሕድሕድ ሱዳን ኢዱ ብምሕዋስ ጀነራል ሓምዳን ዳጋሎ ኣብ ክልል ቤንሻንጉል ጉሙዝ ወተሃደራዊ ማዓስከር ክሃንጽ ብዓሰርተታት ኣሽሓት ዝቑጸሩ ሰራዊት ከደራጁ ዝኽእለሉ ባይታ ምፍጣሩ ስዒቡ ካብዚ ብተወሳኺ እውን ሰራዊት ዳዕመል ሰሪዕ ካብ ኢትዮጵያ እንዳተበገሰ ኣብ ልዕሊ ሰራዊት ሱዳን መጥቃዕቲ ምፍናው ምጅማሩ ስዒቡ ኩናት ሕድሕድ ሱዳን ናብ ኢትዮጵያ ናይ ምልባዕ ተርኡታት ኣርእዩ። ብፍላይ ድማ ሰራዊት ሱዳን ብኣንፈት ቤንሻንጉል ጉሙዝ ምስ ኢትዮጵያ ኣብ ዘዋሰኑሉ ከባቢታት መጥቃዕቲ ከም ዝፈንዋ ባዕሉ እቲ መንግስቲ ኣብ ዘርግሑ መግለፂ ዘረጋገፀ እንትኸውን ማዕኸናት ዜና ኢትዮጵያ እውን ነዚ ሓበሬታ እዚ ክቀባበልኦ ተረኣየን ኣለዎ። እዚ ከምዚ ኢሉ እንዳሃለዎ እውን ግብፂ ትማሊ ኣብ ዶበል ሊብያ ኣብ ልዕሊ ዳዕመል ስርዕ መጥቃዕቲ ነፈርቲ ኩናት ምክያዳ ዝፍለጥ እንትኸውን ፕሬዚደንት ግብፂ ዓብዱልፈታህ አልሲሲ ነዚ ስጉምቲ እዚ ኣጠናኺሩ ከም ዝቐፅል ዘረጋገፀሉ መግለፂ ምዝርግሑ ዝዝከር እዩ። በዚ መንፅር ኩናት ሕድሕድ ሱዳን ኣብ 2026 ተጋዲዱ ናብ ጎረባብቲ ሃገራት ናይ ምልባዕ ተርኡታት ኣርእዩ። በዚ መንፅር ንኩናት ሕድሕድ ሱዳን ኣብ ካልኣይ ደረጃ ብምቕማጥ ብስጋት ዝረአየ ኢንተርናሽናል ክራይሲስ ግሩፕ ግምቱ ናብ ሓቅነት እንዳተሰጋገረ መቐጸሉ ዘመላኸተ ኮይኑሎም ድሕሪዞም ክልተ ዕውታት ግምታት ኢንተርናሽናል ክራይሲስ ግሩፕ ኣብ ሳልሳይ ደረጃ ዝተቐመጠ ወጥሪ ኤርትራን ኢትዮጵያን ናብ ጫፍ ኩናት ዘምርሕ ይመስል። ብፍላይ ኣሜሪካ ኣብ ልዕሊ ቬኔዙዌላ ስጉምቲ ብምውሳድ ንሕጊ ጥሒሳ ብሓይሊ ዘርአየቶ ወተሃደራዊ ምንቅስቓስ ኢትዮጵያ እውን ሕጊ ጥሒሳ ሓይሊ ኣማራፂ ክትጥቀም እትኽእለሉ ዕድል ከም ዘሎ ፕሮፓጋንዳውያን ሓይልታት ኢትዮጵያ ብሰፊሑ እንዳንጸባረቑ ይርከቡ። ብርግጽ መንግስቲ ኢትዮጵያ ከምቲ ዝፍክረሉ ኣብ ቅድሚ ኤርትራ ሓይሊ ክረክብ ድዩ ግዜ ዝፈትሐ እዩ። ፕሬዚደንት ኢሳያስ አፈወርቂ ዲፕሎማሲያዊ ዓቕምታቱ ብምጥንኻር ንመሪሕነት መንግስቲ ኢትዮጵያ ንምምካት ዘኽእሉ ሓይሊ ኣብ ቦትኡ ከም ዘሎ ብምግላጽ መንግስቲ ኢትዮጵያ ዝገብሮ ዘሎ ፈኽራን ጀሃራን ግን ብዙሕ ኣይንገደሰሉም ውሽጣዊ ጉዳያትና ነተኩር ልምዓትና ነሳልጥ ክብል ኣብ ዝቕንያት ምስ ቴሌቪዥን ኤርኤ ኣብ ዝነበሮ ሰፍሕ ዝበለ ቃለ መሕተት ምጥቃሱ ዝዝከር እዩ።